እንታይ እዩ ዝፍጠር ዘሎ ቤተሰብ? እንታይ ኢና ንሰምዕ ዘለና? ምሳይ ከምዚ ሴክስ ገለ ሓቲኒ ኖ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መጺኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መጺኡ ብኻራ ሃሪምኒ ካብ ገዛ ኣይወጽኹን። ጠፊእኒ ኣይኮነን፣ እዚ ስደት እዩ። ኣባ ኢስራ። ብጣዕሚ እዩ ዘገርም። እዚ ብቻ ድማ ኣይኮነን። ኣብ መንጎ ሸላን ሰገንን ዘሎ ነገር ድማ እናኸረረ እዩ ዘሎ። ብወገን ሸላ ድማ ሓድሽ ዘውፅኦ ናይ ድምፂ ዝተቐድሐ ኣሎ። እሱ እንታይ ኢሉ ንከታተል። ሰጉ፣ ሰላም ዲኺ? ሻሎም። ሰጊ፣ ሰላም ዲኺ? ኣቦ ሰዲ? እ? ጽቡቕ። ሰኺርኪ ዲኺ? ናይ ይሰርሕ ኣለኹ እምበር ኣብ ስራሕ ሰዓል ሓሚመ ኣለኹ። ዋ፣ ስምዒ እንዶ ሰጉ፣ እንታይ ስእሊ ሒዝክለይ ኣለኺ ዲኺ? ናይ ምንታይ ስእሊ ዛልዛል እናበልኪ ሒዝክለይ ኣለኺ ዲኺ? ብዝገበርካዮ ሲ ደሓር ከም ሰሓቕ ትወጻ ዲኻ? እስከ ንዓ በጃ ደቂ ኣጥፋ፣ ብሕጊ ተደለኻ ብኻራ ደሓር ብሕጊ ዲኻ ብምንታይ ክትመጸካ ጥራይ ጽናሕ። ክንርኢ ኢና፣ ስጋዕ መወዳእታ ብሓንሳእ። ወዲ ድቓላ። ጓል ኣንስተይቲ ንብዓታ ክርኢ ደልኒ እሞ፣ ኣምላኽ ኣቦይ ግን ንብዓት ናይ ሰገን ደራኻኒ፣ ተመስገንካ ኣምላኽ ኣቦይ። እዚኣ ድሮን እንተመጽያ እንዳ ኢሳያስ ክትዓልብ ተማህሉ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ክንስሕቅ ክንመሃር ኢና። እንታይ ድማ ኣሎ ልብል ሓደሽቲ ነገራት ክንዕዘብ ኢና ማለት እዩ። ግን ድማ መጀመርታ ሰብስክራይብ ጌርኩም እታ ቪድዮ ኸዚ ላይክ ግበርዋ ቤተሰብ። ላይክ ስለ ትገብሩ ዘለኹም ለ ብጣዕሚ እየ ለመስግን ክደሊ። ኣብቲ ፈላማይ ዝኾነ ቪድዮና ንቐጽል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? እሺ ቤተሰብ፣ ከም መጀመሪ ፕሮግራምና ንገብራ ሓንቲ መደብ ኣላ፣ እሳ ንከታተል። ዓሳ ዘይሓቢጥ ባይዘወይ። ኣብዚ ሓቢጣ፣ ኣብዚ ሓቢጣ፣ ኣብዚ ሓቢጣ። ሃሪምክኒ ኢኻ ዘላ። እወ። ሕማም ዝሰጋገር ተዝኾንስ መሰጋገርክለይ። ባዕለይ ምሓመምኩልኪ ነይረ። ኖ፣ ንስኻ ትሓምም ኣይደልን። እንታይ ጸገም ኣለዎ? ኣይደልን። ክልቴና ንሕመሎ ሽዑ። መን ከለዓዕለና ክልቴና ተሓሚምና? ፍቕሪ እንታይ ድዩ ትርጉሙ? እሞ ሓዲኻ ተሓሚምካ ኢኻ ትሪት ትገባበር እምበር፣ ክልቴኻ ዝኾንካስ ክልቴኻ ኢኻ ትድቅስ። ዝመሓላለፍ ነይሩ ተዝኾንሲ፣ መመሓላለፍክለይ እሞ ኣነ ምሓንከስኩኺ ኢለኪ። ትሓመኒ እሞ ዘይደላ ንስኻ። ክልቴና ንሓመም። እወ ቤተሰብ፣ ነዞም ሓደሽቲ ፍቕራን ኣሕዋትና የዝልቐሎም፣ የቐጽለሎም፣ ፍቕሮም ድማ የሰስነሎም ክንብል ንደሊ። እስቲ ናብቲ ህልውን ኣዘራረብን ካብ ዘለዉ ዛዕባታት ናይ ሸላን ሰጉን ሓደሽቲ ወረታት ኣለዉ፣ እሶም እስቲ ንከታተል። ኣብ ሓንቲ መዓልቲ ረኺበ ይፍሊ። ኣብ ሓንቲ መዓልቲ ረኺበ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ደለ ሓሲቡ ምሳይ። ከምዚ ሴክስ ገለ ሓቲኒ ኖ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መጺኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መጺኡ ብኻራ ሃሪምኒ ካብ ገዛ ኣይወጽኹን። ጠፊእኒ ኣይኮነን፣ እዚ ስደት እዩ። ኣባ ይስራቕ ከምዚ ነገራት ከምዚ እንዳበሉኒ ሻለ ደኣ እሞ ምሳይ እንድዩ ዝነብር። ክእሱረ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእሱረ ይግብኣኒ እዩ? ባ ንዓይ ከም ኣቦይ ሕማቕ ነገራት ትሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓሊ ፈሊጦምኒ፣ መሓዙተይ ከም ሕማቕ ነገራት ፈሊጦምኒ። መሓዙቱ ደቂ ዓዱ፣ ደቂ ዓዱ ስለ ዝኾና ክምስክራ ዘይኮና ግን ብዙሕ እንታይ ገብር ኣነ? እንታይ ገብር? ዋላ ሓንቲ ዝገበርኮ ነገራት የብለይ። ሰገን። ማርያምን። ሰገን፣ ሕጂ ሓንሳእ እንታይ እስከ? እዚ ከም ናይ ከተማ ዝዓቢ ኮነ። ከተማ ካብኡ ንላዕሊ ገይርኒ ናይ ሓገዝ እንታይ ይገብር? ኣነ ዋላ ሓንቲ ክገብር ኣይክእልን እየ። ቅድሚ ሕጂ ዓርኪ ነይርኪ ተልካኒ እወ ነይርኒ። ሻላ ግን ንዓይ ዓርከይ ኣይነበረ፣ ዋላ ሓንቲ ኣይነበረኒ። ሰገይ ስምዐኒ እሞ። ሰጉ። ንዓና ሓንቲ ስምዕና ዶ ሓንቲ ግዜ? ስማዕ። ሓንቲ ግዜ ስምዕና። ሓንቲ ግዜ ስምዕና ዲኺ? ሓንቲ ግዜ ስምዕና። ሓንቲ ግዜ ስምዕና። እሞ ስምዕና ምስ ሰገይ፣ እሞ ስኸ። ስማዕ ፊሊ። ኦኬ፣ ኦኬ፣ ወዲ፣ ኦኬ፣ ወዲ እሞ፣ ኦኬ፣ ኦኬ። ፊሊ ኣይትዛረባ። ፊሊ። ተወዲእኒ፣ ኣይትዛረባ። ተወዲእኒ፣ ተወዲእኒ፣ ማርያምን ተወዲእኒ፣ ፊሊ፣ ተወዲእኒ፣ ተወዲእኒ፣ ተወዲእኒ ኣትያ ኣነ። ዘይገበርዎ ነገራት ገረ፣ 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 ወላ ሓንቲ ዝገበሮ ዘይብሉ። ንፍቕሪ ወድ ሓደ ወድ ተባዕታይ ይሓተካ እምቢ ተልካዮ እምቢ እዩ። ኣነ ኣደይ ኣላትኒ፣ ክንዲ ኣደን ኣቦን ዘዕበየትኒ ወርቅን ጨርቅን ክገብረላ፣ ወርቅን ጨርቅን ክገብረላ። ፍቕሪ ዝረኣየኒ ይኹን ነዚ ሰዓት እዚ ሓንቲ ሻዕ። ፕሊስ ሓንቲ ሻዕ። ፕሊስ ሓንቲ ሻዕ። ስማ በል መጀመርያ ኣይዛረበክን። ኣታ በጃኻ፣ ኣታ ፊሊ በጃኻ፣ ዛርበኒ። ፊሊ ዛርበኒ። ፊሊ ግደፋ፣ ስቕ በል ፊሊ ግደፋ። ኣዛርበኒ። ኣነ ሙሉእ መዓልቲ እወ ቤተሰብ፣ ኸዚ ድማ ያው ንሸላን ሰጉን ደጊፎም ድማ ዝዛረቡ ሰባት ኣለዉ። ብወገን ሸላ ወኪሎም ንሰጉ ዝፀርፉ ሰባት ኣለዉ። ብወገን ሰጉ ድማ ኮይኖም ንሸላ እውን ዝፀርፍዎን ዝነቕፍዎን ሰባት ድማ ኣለዉ። እስቲ እሶም ንከታተል። ጓል ኣንስተይቲ ንብዓታ ክርኢ ደልኒ እሞ ኣምላኽ ኣቦይ ግን ንብዓት ናይ ሰገን ተራኻኒ ተመስገንካ ኣምላኽ ኣቦይ። እዚኣ ሸርሙጣ ከልቢ እዚኣ፣ እዚኣ ረሳሕ ጓዛ ደጋል ብሰንካ ኣሕዋትና ዝፅረፋ ዘለዋ ጋሽ ባርካ ሓላላትን ፈቃራትን ከነስተን እዚኣ ሜሪሚን ማርያሚን እንዳለ እዚኣ ሸርሙጣ መካዳ ኣይትፈልጥ፣ ምስ መን ትኸይድ፣ ምስ መን ተብል፣ ጋሓባ ከልቢ ኣብዚ እንታይ ትዛረብ ዘይትፈልጥ እዚኣ ሸርሙጣ። ብሰንኪ እዚኦም ኮይና ንሕና ደቂ ጋሽ ባርካ ኣዴታትናን ኣሕዋትናን ዝፅረፋ ዘለዋ። ብሰንኪ እዚኣ በዓል ሰገን እዚኣ ረሳሕ እዚኣ ጓልታ ባርያ። ብሰንኪ እዚኣተን ጓዛ ረሳሕ ወረሳሕ። ኣባ ንህዝቢ ኤርትራ ዘጥፍኦ ከይኣኽለና ንሳ ኣብዚ ኸይና ባህልና ተጥፍኣልና ኣላ። ኣባ ምስ ሸውዓተ ሸሞንተ ርእሱ ፈንጂ ገይሩ ንህዝቢ ኤርትራ ከጥፍእ እዩ ተታሒዙ ክነግረኩም። ኣብ ሳልሳይ ወራር ከምዚ ተሓኒቑ እዩ። ታሪኽ ናይ ኣቦኣ ማንም ሰብ ፈልጦ እዩ። ጓልታ ሸርሙጣ መንዝራ። ሸላ። መርሓባ፣ መርሓባ ፊሊ። በይንኻ ባምጻእ። በይንኻ ባምጻእ። ጎጆ ውጻእ። በቃ፣ በቃ፣ ውጻእ። እታ ጎጆ ሞግሞግ ትብል ውጻእ ኣሎ። ውጻእ ጎጆ። ሕና መሲልካ ዳ። እንታይ ደኣ ሃሪሞምኻ ድዮም? እንታይ ኢኻ? ኣርዑት ከም ተሰከምካ ኮንካ ዳ። ሰዓቕ። ሰዓቕ እምበር እንታይ ኣሎ? ህይወተይ እዩ። ኣነ ካብ ህይወት ከም ዘለኹ ትፈልጣ። ያ፣ ግን ብዝገበርካዮ ግን ዳሕርካ ብሰሓቕ ትወጽእ ኢኻ ማለት እዩ። እንታይ? ብዝገበርካዮ ዳሕሪ ብሰሓቕ ትወጽእ ኢኻ ማለት እዩ። መን እዩ ብሰሓቕ ትወጽኦ? ሕጂ ሰሓቕ ከም ገይሩ ዘለካ እሞ ዳሕርካ ብዝገበርካዮ ነገርስ ብሰሓቕ ትወጽእ ኢኻ ይብለካ ኣሎ። ከም ሕቶ እወ ወይ ኖ? ዋ፣ ከም እወ ኣይኮነን። ሕጂ ትስሓቕ ኣለኻ ምሽ? ብዝገበርካዮ ሲ ዳሕርካ ብሰሓቕ ትወጽእ ዲኻ? እስከ ንዓ በጃ ኢለካ ጥፋእ። ብሕጊ ተደለኻ ብኻራ ደሓር ብሕጊ ዲኻ ብምንታይ ክትመጽእ ካባ ጥራይ ጽናሕ። ክንረአ ነስማዕ መወዳእታ ብሓንሳእ። ወዲ ድቓላ። ሳስ ወዲ ቃላ። ወዲ ረሳሕ። እንታይ ይብላ ኣሎ ያ? እንታይ ይብሉ ኣለዉ ደቂ ሸርምታ? እንታይ ይብላ ኣሎ ወዲ ሸርምታ? ብሕጊ ተደለኻ ብሕጊ፣ ብኻራ ተደለኻ ብሕጊ። ኣነ ወዲ ማለ እየ። እወ ቤተሰብ፣ ያው ንሰጎ ሓጊዙ ፊሉ ድማ ናይ ሕጊ መስርሕ ከም ዝጀመሩን ከም ዝኸሰስዎን እዩ ሓደሽቲ ሓበሬታታት ዝወፅእ ዘሎ ማለት እዩ። እስቲ ንቐፅል ናብቲ ናይ ቅዳሕ ዝተረኸበ ማለት እዩ። እስቲ እሱ ንከታተል። ሰጉ፣ ሰላም ዲኺ? ሻሎም። ሰጊ፣ ሰላም ዲኺ? ኣቦ ሰዲ? አ? ጽቡቕ። ሰኺርኪ ዲኺ? በይነይ ይሰርሕ ኣለኹ እምበር ኣብ ስራሕ ክሰዓል ሓሚመ ኣለኹ። ዋ፣ ስምዒ እንዶ ሰጉ፣ እንታይ ስእሊ ሒዝክለይ ኣለኺ ዲኺ? ናይ ምንታይ ስእሊ? ዛልዛል እንዳበልኪ ሒዝክለይ ኣለኺ ዲኺ? እንታይ ጉድ ረኺባ? ወንድ ቁራጽ ኢሎም ስእሊ ኣለዋ፣ ሒዛትልካ ኣላ ስእሊ ገለ ኢልና ሓደ። እንታይ በዓት እዩ? ወላ እቲ ገዛኺ ካሜራ ገርክሉ ዲኺ? እ? ሕጂ ዶ ተሰሚዓትካ? ሕጂ ተሰሚዓትካ? ላላ፣ እቲ ካሜራ ነርዎ እቲ ገዛና እንታይ ደቂሰ እኮ፣ ዋይ፣ ዋይ። ጥራሕ ነብሰይ እምበኣር ስእሊ ኣለኪ። ነይ፣ ነይ፣ ነይ። ነይ፣ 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 ዋ፣ በስመ ኣብ በል፣ ነይ። ኣሕሪቃኒ። ዋ፣ እሞ ሓሪቅ ንስኺ ከምኡ ኢልኪ ክትዛረቢ። ይበልዋ፣ ድሕሪ ሕሪ። ዋ፣ እሞ እንታይ ናይ ምንታይ ስእሊ ኢኸ? ቁሩብ ክሕሰብ እስከ ብሊ። ዋ። I don't know፣ ከምኣ ገይራ ኣሕሪቃካ፣ ምሽ ንዓይ ኣሕሪቃኒ። ዋ፣ እሞ ከምኡ ይበሃል ኒ ቲክቶክ፣ ዋ፣ ጽልልቲ ዲኺ? ገዛ ዘገን። እሺ፣ እሺ፣ ኣብ ስራሕ ኣለኹ፣ ነጽንሕ ክድውል እየ፣ ብስራሕ። ኧረ፣ እሺ፣ እሺ፣ ጠዋል፣ ጠዋል ሰጊተይ። እሺ። እሺ፣ ቻው። እወ ቤተሰብ፣ ያው ሸላ እናሰሓቀ ከምዚ ገይሩ እዩ ስሕተት ክትስሕት ወይን ድማ ፋውል ክትሰርሕ ገይርዋ ዘሎ ማለት እዩ። ያው እሳ ኣይፈለጠትን ከም ዝቐድሓ ዘሎ፣ እሱ ግን ኾነ ኢሉ እዩ ኣውፃፂእዋ ዘሎ ማለት እዩ። እሳ ድማ ብፍቓዳ ምስኡ ከም ዝሓደረት እዩ ዘመልክት እቲ ቪድዮ ማለት እዩ። እስቲ ኸዚ ድማ ያው ሞኒካ ዝተናገረቶ ኣሎ፣ እሱ ንከታተል። ወላ ከምዚ ገይረያ፣ ወላ ከምዚ ገይረያ፣ እሱ ፋራ እዩ። ፋራ ስለ ዝኾነ ፋራ፣ ፋራ ወላ ንደይበጽሖ፣ በቃ፣ ሕጂ ፍሉጥ እዩ። ኣዝማሪኖ ሰብ ፈልጦ እዩ ንዑ። ምኽንያቱ ክገብሮ ዘይክእል ስለ ተስፋ ዘቑረጽክዮ ስለ ደኣበኽዮ፣ ከምኡ ገይረ ከዳኽመኪ ደሊ። ፋራ ኩሉ ግዜ ናይ ፋራ መንገዲ ሓንቲ እያ። ከምዚ ይብልኒ፣ በቃ፣ ከምዚ ናይ ፈረስ ኢሉ ምጥርጥራይ ድረኣዮ። እስኺ ግን ምስ መን ከም ትቐርቢ፣ ምስ መን ከም ትኸዲ፣ ቁሩብ ምስ መልክዕኪ እኳ ደይወዳደር፣ ምስ መልክዕኪ ደይወዳደር። በቃ ኣብ ጥቓኺ ክቐርብሲ ናይ ሞት ሞት እኳ እዩ። ሕጂ ናቱ መረስዕ እያ። ንብድሕሪ ሕጂ ግን you are beautiful። ብጣዕሚ ኢኺ ጽብቕቲ። ከለርኪ ጽቡቕ፣ መልክዕኪ ጽቡቕ፣ ቅርጽኺ ጽቡቕ፣ ቁመናኺ ጽቡቕ። ስለዚ ምስ መን ከም ትቐርቢ ከምዚ ኣስናኑ ረጊፈ ዝረገፍ ከዚ እንዳፈጨጭኪ። ንሳ ትመስል እዚኣ ምስ ፋራታት እያ። I don't know። እወ ቤተሰብ፣ ያው ሞኒካ ከምዚ ክትብል ሓሳባ ገሊጻ ኣላ። ያው ኸዚ እውን ንቐጽለና ኢና ቪድዮና ላፍቲ ካልኣዋይ ዝኾነ ድማ ኣዘራረቢ ካብ ዘሎ እቲ ቪድዮ ንኣዱ ናብ ኣስመራ ምግያሽ እዩ። እሱ ድማ ክንከታተል ኢና። ንስኹም ግን መጀመርታ ኸዚ እውን ሰብስክራይብ እና ላይክ እናገበርኩም እቲ ቪድዮ ቀጽልዎ ክብል ይደሊ። ንቐጽል። ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሓሙኽሽቲ ክትመስል ያው። ኣይትፀበም። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መፂና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌናይ። 24 hours later. ኣድግሲ፣ እዚ ሚካ ኣድግሲ ስቕ ኢሉ እንታይ፣ እዚ ናይ ዋላ ሓንቲ ስነ ምግባር ዘይብሉ ሓደ ኣድጊ ብዛዕባኡ እዩ ትፅሓፉ ኣብዚ። እዚ ስቕ ኢሉ በቃ ሞዴስ ናይ ደቂ ኣንስትዮ ናይቲኣ ደጊፉ ክዛረብ፣ ናይቲኣ ደጊፉ ክዛረብ። ኣይ ውለድ በልዎ፣ ውለድ። ነዚ ኣድግሲ ስነ ልቦና ናይ ህዝቢ ኤርትራ ዘይብሉ፣ ባይ ዘ ወይ ኣብ ኤርትራ ኣይተወልደን። ረሳሕ ኔበልዎ እንደ ነዚ ኣድጊ እዚ። ሙሉእ መዓልቲ ኣብ ገዛ ተዓጽዩ ክጻረፍ ዝውዕል። ኣነ ኣዶ ሰለስተ ቆልዑት እየ ጋይስ። በዓልቲ ስራሕ እየ፣ በዓልቲ ቆልዑት እየ። ውለድ በልዎ፣ ሓዳር ግበር፣ ውለድ። እቲ ሳሎንካ ዓሚቑ ደገ ውጻእ፣ ንፋስ ህርሞ እቲ ገዛኻ ፍኒስትራ ክፈት በልዎ። እወ፣ ኣዱ ድማ ከምዚ ክትብል መሊሳ ኣላ፣ ናይ ሕሾት ሓበሬታ ከም ዝኾነን ሓስዩ ሚኪ ከም ዝተናገረን እያ ገሊጻ ዘላ ማለት እዩ። እስቲ ንቐጽል ኸዚ እውን። ድሮን እንተመጽያ እንዳ ኢሳያስ ክትዓልብ ተማህለሉ። ምኽንያቱ ገዝኡ ርእይዋ ስለ ዝነበረ ከርተት ኢላ መጽያ ኣብኣ ትዕለብ፣ ጽቡቕ እዩ፣ ንሕና እውን ንገላገል። እንተኾይኑ ግን ሰራዊት ከይረግፉ ከምዚ ከይኾኑ እንታይ ዝረግፍ የለን ግዲ ይብልኩም እንዳ። እ? ደሓር ብዓሰብ ውግእ እንተኾይኑ ሰላምና ረኺብና ማለት ኣብቲ ሙት ባሕሪ ስቕ ኢሎም እዮም ዝመቱ። ምድሪ ረኺብና ኢሎምሲ ልዕሊ 3000 4000 ወተሃደር ናይ ኢትዮጵያ እኮ ካብ ተቐቲሉ ዝሞተ ሱናሚ ዝበሃል ምሻሎ እዚ ኣብ በዓል ዓሰብሲ ሙት መሬት ኣሎ። ተዋጊኦም፣ ተዋጊኦም ናብዚ ገዲፎሞም ከይዶምስ ኣርከብናዮም ንሻዕብያ ኢሎም ተኸዱ ስጋብ ርእሶም ተኮል ኢሎም፣ ስጋብ ርእሶም መሬት ጥሒሎም ማለት እዩ። ብዓሰብ ምዃኑ ትውግኡ ንስ ደስ ዝብለካ እዩ እቲ ሓደ ማለት እዩ። እንታይ ኢልካ እዮም ትዋግኦም? ኣ? ኣብ ኣዲስ ኣበባ እዚ ኩሉ ኤርትራዊ ኮፍ ኢሉስ ናይ ብሓቆም ተዓዊቶም ኢትዮጵያ ሰላም ክትረክብ እያ ገለመለ ኢሎም እንድሕር ዝኸዱ ሃልዮምስ ዕሽነት እዩ፣ ንህዝቢ ምጥፋእ እዩ። እግዚኣብሔር ካብ ኲናት ይምሓረና፣ ትርጉም ዘለዎ ኣይኮነን። ሕጂ ግን እስኪ ንስኻትኩም እቲ ጅግንነትኩም ኣይተምፅሉ። ንሕና ብዓብዪ ኣብ ዓድና እዩ ዘሎ ትረኣየና እምበር ኣብ ኢትዮጵያ እንታይ ከይትኸውን፣ ሱዳን ከይትፈርስ፣ ናይ ኤርትራዊ ሓልዮት እኮ ይገርመካ እዩ። እ? ሱዳን ክትፈርሰና ኣይንደልያን ኢና፣ ኢትዮጵያ ፋሕ ክትብለና ኣይንደልያን ኢና። ኣቤት፣ ኣቤት ሓልዮት፣ ኣቤት ሓልዮት፣ ኣቤት ሓልዮት። ኣቤት መንግስቲ ሓራም፣ ኣየ ጳጳስ። ጳጳስና መፂኡ ኢሉስ ብሓቂ ንኢትዮጵያ ዝኸውን ንጉስ መፂኡ ኢላ። ቶ! ኣብ ነጨርሎስ በሃሊ ነይሮም መቸም ከምኡ ዝበል። ስለ ህዝቡ ዝሓሊ መራሒ ስለ ዘየለ ግን እቲ ህዝቢ ሰልችይዎ፣ ተወዲእዎ። ሰራዊት ኤርትራ እውን ተወዲእዎ ሕጅስ። ከመይ እንተኢልኩምኒ፣ ንዒስራታት ዓመታት ኮፍ ኢሉ እንዳበኸየ እንዳልቀሰ ከሎሲ፣ እ? ተመልከቱ። ትማሊ ጽምዶ እንታይ ዝበሃል፣ ተደሚረ ኢሉ ምስኡ በዚ ገይርዎ፣ ሕጂ ኸዓ ተጸሚደ ኢሉ በዚ ከዋግኦ ከሎ፣ ዋ፣ እቲ ርእሱ ኸ እንታይ ገበረ? እ? እንታይ ኢሉ ይቃለስ? እንታይ ኢሉ ይዋጋእ? ሓይሊ ባሕሪ መጺኦም ኣሰልጢኖም ከምዚ ገይሮም ገለ መለ፣ እንታይ ግደፍዋ፣ ነቲ እንታይ ምስ በለ፣ ጣናናሽ ትበሃል መርከብ ገዚኦም ደስ ጽባቕ እያ፣ ኣብ ዲጋ ኮነን መበለ ኮነን እንታይ ኦኬ ቤተሰብ፣ ያው እስቲ ሓሳብ ኣስተያየትኩም ጥቕልል ኣቢልኩም ኣብ ኮሜንት ጸሓፉለይ ኢኹም ክብል ደሊ። እዚ ይስተኻኸል፣ እዚ ይወሰኽ ትብልዎ ሓሳብ ተሃልዩ፣ ሕዚ እውን ካብ መጽሓፍ ዓደይ ትውዓሉ ክብል ዝደሊ ማለት እዩ። ሎማዓንቲ ዝሓዝኩዎም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮታት ህልዋትን ሒዘ ክምለስ እየ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ምግባር ኣይትረስዑ። Peace out።